ክቡራት ተኸታተልትና እንቋዕ ደሓን ጽናሕኩም። ስለዚ እዚ ሓፈሻዊ ሕቶ ኣነ ክሓቶም እየ። ኣስተውዕሉ። እዚ ሕቶ እዚ ሽልማት ኣለዎ። ትኽክል ዝመለሰ ሽልማት ክወሃቦ እዩ ማለት እዩ። ንሓንቲ ጉዕ ንብላ እንተ ደኣ ኮይና፣ ንብዙሓት እንታይ ንብል? መልሲ በብሓደ። ጉዓት። ሕራይ፣ ሕቶ እስከ ሃብዮ። መልሲ። ጉዓት እያ፣ ሕራይ። ጉዓት እያ? ኖ፣ ዝተኣመንላ ተኾንኪ። ጉዕ እንተ ኢልና ሲ፣ ኣጋውዕ ኢኻ ንብል። ራብያ እስከ መልሲ። ኣነ እውን ጉዓት። ጉዓት። ጉዓት እያ። ኦኬ። ጉዓት እንድያ ወይ ከዓ ኣጉዓት ከዓ ክንብላ ንኽእል ኢና። ክቡራት ተኸታተልትና፣ ብዝኾነ እቲ መልስታት ክትሰምዑ ጸኒሕኩም። ስለዚ ንሓንቲ ጉዕ ተኢልናያ፣ ንብዙሓት ከ እንታይ ይብሎ ድዩ? ንጉዕ ሕጂ ብቋንቋና ማለት እዩ፣ ሲንጉላር፣ ፕሉራል ክንብል ከለና ሲ፣ ጉዕ፣ ጉዕ እዩ። ከም ዘሎ ዝበዝሐ ጉዕ ትብሎ፣ ንሓንቲ ጉዕ ትብሎ። እቲ መልሲ ከምኡ እዩ። መልሲ ኣጋጣሚ ኮይኑ ኣይተረኽበትን። እታ ሽልማት ብኻልእ ሕቶ ትምልሶ ትኾና ወይ ይምልሳ ኸውን ተስፋ ንገብር። መጀመርታ ሸውዓተ ግዜ ወዲቕካ ሸሞንተ ግዜ ተሲእካ ዝብል ትሕዝቶ ግጥሚ ኣበይ ደርፊ ኣላ? ሽም ደራፋይ ከ መን እዩ? ተኸታቲልኩም ኣለኹም? መጀመርታ ሸውዓተ ግዜ ወዲቕካ ሸሞንተ ግዜ ተንስእ ዝብል ትሕዝቶ ግጥሚ ዘለዋስ ኣየን ደርፊ እያ? መን እዩ ደራፊ? እማ ደራፊ እዩ። እዋ። ደራፊ ሰብ ግጥሚ እና ኣላ። ሕጂ ኣበየነይቲ ደርፊ እያ ዘላ? ወይ ከዓ እንታይ ዓይነት ግጥሚ? ኣይፈለጥኩን። ኣይፈለጥክን? ክትፍትኒ ትኽእሊ እያ? ወላ ኣይፈለጥኩን። ቁሩብ። የማነ። የማነ መን? የማነ ባርያ ኣይኮነን። ብዝኾነ ፈተነ ጽቡቕ ፈቲንኪ ኣለኺ። ክቡር ሓውና ከ እንታይ ትብል? ሽም ደራፋይ ኣብርሃም ኣፈወርቂ። ትኽክል፣ ትኽክል፣ ትኽክል። ኣባይታ እታ ኣርእስቲ ደርፊ እንታይ ትብል? እዋ፣ እታ ኣብ ምንታይ ኣርእስቲ ናይታ ደርፊ? ዳርጋ እሳ እያ ማለት እዩ። እንታይ እሞ? ምንባር ዝብል ኣርእስቲ። ምንባር። እዩ ኣለዋ። ምንባር። ኣብኣ እያ ዘላ እታ ሸውዓተ ግዜ ወዲቕካ። እቲ ትሕዝቶ ኸኣ ንምንታይ ኢኻ ሸውዓተ ግዜ ወዲቕካስ ከመይ ጌርካ ሸሞንተ ግዜ ትስእ? እዚኣ ምኽንያቱ ቅድሚ ምውዳቕካ ጠጠው ኢኻ ትብል። ጠጠው ስለ ዝበልካ ክትስእ ከለኻ ግድነት ኢኻ ሸሞንተ ግዜ ክትቁጸር ከላ ሸሞንተ ግዜ። እዚ ሎጂክ። ላቺ ብትግርኛ እንታይ እዩ? መልሲ ብኣኺ ፈትኒ እንዳተተኪ። ላቺ ብትግርኛ እንታይ እዩ? ላቺ፣ ላቺ እዩ ብትግርኛ። ኦኬ፣ ርግጸኛ ዲኺ? ሹር? ኣዎ። ከምኡ ዋላ ትምህርቲ ገለ? ላቺ፣ ላቺ። ላቺ፣ ላቺ። እስከ? ቁሩብ ትፈልጥያ? ኣነስ ላቺ ላቺ ምዃኑ እየ ዝፈልጥ። ማርየ? ላቺ ላቺ ኣላ፣ ግን ከም ዝተፋሕሰ ነገር ክንብል ንኽእል። ዝተፋሕሰ ነገር። ፍሑስ። ፍሑስ ነገር። ፍሑስ። ገለ ክትብሎ ትኽእል። ክቡር ሓውና ኸ? ላቺስ ላቺ እያ። ካልእ ክስታይ ዘለዋ ኮይኑ ይስምዓኒ ማለት እዩ። ላቺ ብንጹር ላህጃ ትግርኛ ስራኽ ይበሃል። ኣፍልጦ እኳ። ክቡራት ተኸታተልቲ፣ እቲ መልሲ ስራኽ እዩ ዝበሃል። ኤኮ እናተምሃርካ እናተዛነኻ እንድዩ። ጽቡቕ። ሕራይ፣ እምበኣር ክቡራት ተኸታተልትና፣ መደባትና ናብ ምዝዛሙ ገጹ እዩ ዝኸይድ ዘሎ። ስለዚ መዛዘሚ ቅድሚ ምኻድና ገለ ገለ ሕቶታት ክህልዎም ስለ ዝኽእል ዕድል ክህቦም እየ። ክቡር ዕዱም ሓውና፣ ሕቶ ክህልወካ ይኽእል እዩ። ስለዚ ናብዘን ምጭዋት ኣሕዋትካ እስከ ኣቕርቦ። ኣብ መዓኮር ዘለኒ ፍሉይ ኣረኣእያ እዩ ዘለኒ። ፍሉይ ዓይነት ኣረኣእያ፣ ፍሉይ ኢለ ከማን ጥራይ እየ ክገልጾ ዘይክእል። መዓኮረይ እዚ ዓይነይ ተትፍትሾ ብዙሕ መዓኻኹር ኢኻ ትረክብ እምበር መዓኮር ኢልና ጥራይ ኣይኮነን ንሓትት። ከመይ እየን ብምሉአን እስከ እንታይ ዓይነት ሳይዝ እዩ ዘለወን ብምሉአን በብሓደ የነጽረለይ። ናምበር 2 እውን ማእከላይ እዩ። ማእከላይ። ናምበር 2 እውን ማእከላይ እዩ። ኣዎ፣ ሕጂ እዚ ብማእከላይ ተሸፊኑ ክሓልፍ ኣይክእል ድዩ? እሱ ኣዘነጽር ኣቢሉ፣ ኣግህድ ኣቢሉ እዩ ዝገልጾ ዘሎ። ዋላ እውን ድገመና፣ እስኪ ክትደግሞ ባዕልኻ ክትብሎ ከማን እስከ ደስ ክብለካ እስኪ። መዓኮር ዘለኒ ኣረኣእያ ፍሉይ እዩ። ፍሉይ ኢልካ ከዓ ዝሕለፍ ኣይኮነን ማለት እዩ። ሕጂ እዚኤን ከ ከመይ እየን? ኣብ ዓይነይ እንድሕር ተራኢኻ መዓኮር ኢልካ ዘይኮንካ ክትሓልፎ ዘለካስ መዓኻኹር ኢልካ ኢኻ ክትሓልፎ ትኽእል። ኦኬ። እንታይ ዓይነት ሳይዝ ዘለወን ኢለ ብምሉአን ግን ማእኸላይ፣ ማእኸላይ፣ ማእኸላይ ተፈራሪሐን ኣለዋ መስለኒ። እወ፣ ሕጂ፣ ምክንያቱ ማእኸላይ፣ ማእኸላይ ተባሂሉ እስኻ ክትፈልዮ ኣይትኽእልን ኢኻ። መፈላለዪ መታን ንክንገብረሉ ሕጂ ሰለስቲኽን ተረኣኢኽን ኣለኽን። ቁጽሪ 1 ካብ ቁጽሪ 2 ናይ መን ሳይዝ የብል? ኣየናይ መሳጥነት ኣሎ? እስከ ንገሮ፣ እስከ ረድኦ። ግን ከም ዝረኣኽዎ ማለት እዩ፣ ካብ ናይ ሰለስቴና ናተይ ፍሉይ ነገር ማለት እዩ። ናተይ ዝገጀፈ። ክዓግቦ ድዩ? ዓግቦ ድዩ? ቁጽሪ 2 ኸዓ ትምልስ ኣላ? ኣነ ከም ዝረኣኽዎ ካብ ናይ ሰለስቴና ናተይ ዝነኣሰ። ዝነኣሰ ዋላ? ኦ፣ ዝነኣሰ፣ ዝጸበቐ። ኣየ፣ ቁጽሪ 3 ኸ? ኦይ፣ ናተይስ ማእኸላይ እዩ። መጠኑ። ካብ ናይ ሰለስተ ብመጠኑ። ከመይ? ብመጠኑ። እወ። ማለት ይንእስ ድዩ፣ ማእኸላይ? ደሓን እዩ፣ ማእኸላይ እዩ። ቅርጹ ዝሓለወ እዩ። ሕራይ፣ ሕራይ። ስለዚ፣ ክቡራት ተኸታተልትና፣ መደባትና ይዛዘም ኣሎ። ቅድሚ ምዝዛሙ ግን ዕድል ክህበን ኣለኒ መስለኒ። ሕቶታት ናትክን ሕጂ ከዓ ተወሰኹ ክህልወክን ስለ ዝኽእል፣ እዚ መድረኽ እዚ፣ እዚ ዕድል እዚ ረኺብና ከለና፣ ክትፍትንኦ ነዚ ወዲ እዚ ቅድሚ ምምራጹ፣ ምክንያቱ ኣብ ነንሓድሕድና ውድድር ኣቲኽና ኣለና። ዓሚቕ ዝኾነ ምትህልላኽ ጌርክና ኣለና። ርእየክን ኣለኹ። ቁሩብ ክትጥምትያ ከለኺ፣ ቁሩብ ብዓይኒ ክስታይ ክትጥምትያ ኣለኺ። ሕጂ፣ ደሓን ካብዚ ክነውጻክን ከለና ከማንሲ በብሓደ ጌርና ኢና ክነውጻክን ድሓር እምበር፣ ኣብዚኣ ከይትናጨጫ ከማን ቁሩብ ሰጊኤ ኣለኹ። ሕጂ ሕቶታት እንድሕር ኣለክን፣ ክትሓታ ትኽእላ ኢኽን። ዝተረፈ ሕቶ ተሎ። ኣብ ነፍሲ ወከፍ ርክብና ክትጭፍጭፈኒ ኣለካ። ሰሚዕኻ ዶ? ከምቲ ዝዓግበሉ ተዘይጨፍጪፍካኒ ብፍጹም ከቕርበካ ኣይክእልን እየ። እዋ፣ እንደገና ናይ ብሓቂ ናይ ቁጽሪ 1 ብጣዕሚ ከምቲ ዝፈትዎ ዓይነት ነገር እዩ ዝዛረብ ዘሎ። ብጣዕሚ ሽግር የብሉን። ወላ ክልዓው ኣምጺና ክንጨራጨር ኢና እየ ዝብል። ኦኬ፣ ጽቡቕ፣ ብጣዕሚ ኣዝዩ መሲጥኒ። እዚ መደብ እዚ እኮ፣ ክንዛዝሞ ኣነ ደስ ኣይምበለን ነይሩ፣ ስኢልና ክንሓድር እዩ ደስ ኢሉኒ። ብዝኾነ ግን ዘለና ግዜ ድሩት ስለ ዝኾነ፣ ናብ ምዝዛም ክንከይድ ኢና። ክቡር ሓወይ ዕዱም ጋሻና፣ ካልእ ተወሳኺ ሕቶ ተለካ፣ ዕድል ክበካ፣ ተዘየለ ናብቲ ናይ መዛዘሚ ፕሮግራም ክነብል። ዳርጋ ወላ ሓንቲ ኣነ እውን ወዲኤ ሕቶ የብለይን ማለት እዩ። መን ትዕወት ኮይና ትስምዓክ? እስከ ትዕወት ዶ በዚ? ተሓሰብካዮ ከዛ ሓይሎ? ባዕለይ። እዋ። ባዕለይ፣ ባዕለይ። ባዕለይ ክዕወት። እዋ። ሕራይ። ንኺድ። ዝኸደ? ኣነ ሰብ መወዳእታ ክርእዮ። ኖ፣ ኖ፣ ግምትኪ ከመይ ይብል ኣሎ? ግምተይ ግን ኣነ ክዕወት ይብል። ዝመፀኪ ኮይኑ ይስምዐኪ ኣሎ? እወ። ኦኬ። ይመፀኒ ይኾን ተስፋ ኣለኒ። እሺ። ኣነ ከዓ እሞ ክዕወት እየ፣ 100 ካብ 100 ከማ። ኦኬ። እሞ ክቡራት ተኸታተልትና ንሪኦ ኣለና፣ ሰለስቲአን ክዕወታ እዩ ሙሉእ ድሌት ዘሎ። ኮይኑ ግን ሰለስቲአን ክወስደን ስለ ዘይክእል ሓንቲ ምርጫ ወይ ከዓ ሓንቲ ክመርፅ ስለ ዘሎ፣ መነን ገምጋም ጌርኩም ኣለኹም? ብወገነይ ገምጋም ጌረ ኣለኹ። ክነግረኩም? ሕራይ ደሓን ናብኡ ንስማዕ። ናብቲ ናይ መጨረሻ መዛዘሚ ንቁፅሪ ክንደይ ወሲንካ ኣለኻ? ሕጂ ኩለን እኮ ሓደ ካብ ሓደ ድበላለፅ ኣይኮናን እንዴ? እዋ። ግን ኣሎ ካብቲ ናተይ ባህሪ ደስ ድብላ ድገለፀትለይን ማለት እዩ። ብኮንፊደንስ ጌራ ተዛሪባ ደስ ዝበላ ትገልፅ ጓል ኣንስተይቲ ደስ ዝብለኒ ኢለካ እየ ካብ ዓንተወይ ማለት እዩ። ወላ ሓንቲ ኣነ ንዓ ሓንቲ ወሲደልክንሲ፣ ችግር የብሉን። ቂምታ ኣይትሕደር ጥራይ በለለይ። ከይቀያየማ ነንሕድሕደን። ወሲድክለይ፣ ወሲድክለይ ገለ ከይበሃላ ማለት እዩ። እዚኣ ግን ኣስሚረና ኣለና ሓቀይ ቅድሚ ዝኾነ ነገር። ስለዚ ንመን ውሳነ እስከ ቀልጥፍ ኣስምዓና። ኣብ ሃንቀውታ ኢና ዘለና። ቁፅሪ ክንደይ? ኮንፊደንሳን ኩሉ ነገርን እታ ንዓይ ተበቂዓ ኢለ መሪፀያ ዘለኹ ጓል ኣንስተይቲ ቁፅሪ 1 እያ። ኦ፣ ወገነይ፣ ኣነ ገምጋም ገይረ ዝነበርኩ ኮይኑ ሰሚዕኒ። I don't know፣ ክቡራት ተኸታተልቲ መን ጌርኩም ነርኩም? ናትኩም ኣለኩም። ብዝኾነ ናቱ ምርጫ ናብ ቁፅሪ 1 ወሲኑ ኣሎ። ክዕወት እየ ክትብል ጸኒሕኪ፣ እንታይ ተሰሚዕኪ? ብጣዕሚ ጽቡቕ። ጽቡቕ ተሰሚዕኒ። ኦኬ፣ ዝኾነ ኣይቀናእክላን ማለት እዩ። ንሳ ተዓዊታ ማለት ኣነ ከም ተዓወትኩ እየ ዝወስዶ። ኦኬ፣ ሕራይ፣ እንታይ ተሰሚዕኪ? ኣነ ብጣዕሚ ጽቡቕ ተሰሚዕኒ። ኣብ ዝመጽእ ከዓ እውን ተስፋ ኣለና ንኸውን። ብወገን ሕጂ እንታይ እያ ምስለኪ? ብሙሉእ ርእሰ ተኣማንነት መጺኽን ክነስኽንሲ፣ ሓንቲ ከማኽን ዝኣመሰለት ጓል ኣንስተይቲ ሒዛቶ ክትከይድ ከላ፣ እስኻትክን ጢል ጢል ኢልክን ክትምለሳ ከለኽን ሕጂ ናብ ገዛ ክትመጽእ እንታይ እዩ? ከመይ እዩ ዝስማዓክ? ወላ ሓንቲ ሴሞ፣ ሓንቲ ሰብ እያ ተትዕወት፣ በቃ እሳ ተዓዊታ ኣላ። ዕድል ገይራ። እንኳዕ ተዓወተት እሳ ኸዓ። ከዓ ኩላትና ከይተዓወትና ኣይተመለስና እምበር ወላ ሓንቲ ጽቡቕ ተሰሚዕና እዩ። ፋይናሊ፣ እንታይ ተሰሚዕኪ ንዓኺ? ኮንፊደንስ እንዲኺ ጸኒሕኪ፣ እንታይ ተሰሚዕኪ? ልክዕ ምስ ኮነልኪ። ኦ፣ ክዕወት ኢለ ሓሲበ እየ ጸኒሐ። ስለዚ ንዐን ቴንኪው እንዳበልኩ እንኳዕ ከዓ ሕማቕ ኣይተሰምዐክን ማለት እዩ። ጽቡቕ፣ ጽቡቕ። ኣነ ከዓ ኣብቲ ዝተወዳደርክዎ ዕውቲ ኮይነ ምብጻሐይ ብጣዕሚ ሕጉስቲ እየ። ቴንኪው። ኦኬ፣ ጽቡቕ፣ ጽቡቕ። እምበኣር፣ ሕጂ፣ እሱ መሪጹ ኣሎ። ንስኺ ከመይ ዓይነት ወዲ ተባዕታይ ኮይኑ ዝጸንሓኪ? ሕጂ እዚኣ ፊት ለፊት ክንራኸበኩም እያ። ከምዚ ትምነዮ ኮይኑ ዝጸንሓኪ ዶ ኾን? ሕጂ ድሕሪ መልስኺ ውድእ ምስ ኣበልኪ እዚኣ ክነራኽበኪ ኢና። ንዑ እውን፣ ግምታት ናቱ ኣዛሪብና ኣብዛ ነራኽቦ። ከመይ ዓይነት ትግምግምዮ? ቆማት ድዩ? ጸሊም ድዩ? ቀይሕ ድዩ? ጀብጀብ ድዩ? ኣከር ድዩ? እንታይ እዩ? ከመይ ዓይነት ኮይኑ ይስምዓካ? ኦኬ። ትሕቶ ከምኡ ክኸውን ይኽእል እዩ። ግን ኣነ ብቆለይ ኣብ መልክዕ ገለ ኣይግደስን እየ። ውሽጣዊ ቁም ነገር ጥራይ ይሃልዎ። ከምኡ ኮይኑለይ ዓቢ ትምኒት። ብዙሕ ኣብ መልክዕ ተገዳሲት ኣይኮንኩን። ሕጂ ኦልረዲ ወሲኑ ዘሎ፣ ምናልባት ኣካለ ጎደሎ ኮይኑ ድሕር ጸኒሕክሲ እንታይ ትገብሪ? ኦልረዲ ኮይኑ እዩ። ዋላ ሓንቲ ክገብር ኣይክእልን እዩ። ባዕለይ ዝመረጽክዎ ስለ ዝኾነ ማለት እዩ። ኦኬ፣ ጽቡቕ፣ ራይት። ክቡር ሓውና ኸ፣ ፋይናል እስከ እንታይ፣ ከመይ ትግምታ እዛ ቁጽሪ 1 ሓሪኻያ ዘለኻ? ከመይ ዓይነት ጓል ኣንስተይቲ ካብ መልክዓ ጀሚርካ ካብ ኩሉ ቁመናኣ እስከ ናትካ ገምጋም ወይ ስእሊ ኣብ ኣእምሮኻ ዘሎ እስከ ክትገልጸልና። በቃ እሳ እያ እታ ጓል፣ እታ ተመነኽዋ ማለት እዩ። ወላ ሓንቲ ስንክልቲ ትኹን ወላ ዝኾነ ነገር ትኹን ፈትየ ኣትዮ ከምቲ ደስ ዝበለኒ ስለ ትኾነለይ ከዓ ሽግር የብሉን። ሕጂ ግምታትካ ኣብ ኣካላት እናረኣኻ እስከ ግምታትካ ንገረኒ። እንደ፣ ክሳብ ንራኸብሲ ብሃንቀውታ እየ ዝጽበ ዘለኹ እታ። እንታይ ግምት ኣለካ? ንኣብነትሲ ኣብ ገጻ ማዕጓር ድያ፣ ጦምባቕ ክስታይ ድዩ ዘለዋ? ከመይ ትግምት? ኣብ ውርድ ኢልካ ተኣትሑ። እወ፣ ቅርጻ ደሓን እያ። ቁሩብ ካብቲ ቅርጻ እስከ ግለጸለይ። ወላ መልክዕ ማለት ጽብቕቲ እያ። ማራ ቀያሕ ኣይኮነትን፣ ከደረይቲ እያ። በቃ ከምዚ እያ እታ ዝጽበያ ዘለኹ ማለት እዩ። ኦኬ፣ ጽቡቕ። ስለዚ ዝኾነ ንኽልቴኹም ኣምላኽ ምሉእ ሰብ ሓዳር ንኽትኮኑ ይሓግዝኩም። ኣብ ቃል ኪዳን በጺሕኩም ፍረኹም ክንርኢ ከኣ እንቋዕ ሓጎሰኩም ክብለኩም ይደሊ። ንኽልቴኽን ክቡራት ተወዳደርቲ ኣብ ዘለኽን ቆናጅት እውን ከም ተስፋ ከም ዘይትቖርጻ ይፈልጥ እየ። በዚ ኣጋጢሙክን ዘሎ ሓደጋ ከም ደይ ማለት ከም ደይትሻቐላ ድሮ ነጊርካና ኢኽን። ኣብ ካልእ ኣጋጣሚ ምናልባት ዓዲምና ዝተፈላለየ ካልእ ዓይነት ፕሮግራም ሰሪዕና ኣብ ነምጽኦ ክትዕወታ በዓል ተስፋ እየ። ስለዚ ቦቦታኽን ክትሕዘልና እዚኣ ከፋንወክን ደጊመ ደጋጊመ ርሑስ ቅንያት በዓል መስቀል ክኾነልክን ይምነየልክን። የቐንየልና። ተኸታተልቲ መደብ ሲኔማ ሰመረ ኢንተርቴይንመንት ቻነል፣ መደባትና ኣብዚ ዛዚምናዮ ኣለና። ምስዞም ዕዱማት ኣጋይሽ ኣብዚ ዓዲምና ዘለና ኣሕዋትና ሓደ ብሓደ ከላልየኩም እየ። ኣብ መእተዊ መደብ ኣብ መጨረሽታ ክነግረኩም እየ ስለ ዝበልኩኹም፣ ሕጂ ከም ቃለይ ከኣ ክነግረኩም። ኣብዚ ዝጸንሑ ነዚ ኩሉ ኦርጋናይዝ ዝገበሩ፣ ዘወሃሃዱን ንኽምቅር ዝገበሩን ምኩራት ካሜራማንን ከምኡ እውን ነዚ ገዛ ብምኽንያት ናይዚ በዓል እዚ ዕድል ዝሃቡና ከኣ ከነላልየኩም ኢና። ስለዚ ብክብርቲ ሓፍትና ንጅምር። ኤደን ዮሃንስ እያ ትበሃል። ናጽነት ኣማን፣ ንሳ እውን ቁጽሪ 1 ኢልና ኣላሊና ነበርና። ዳናይት ኣለም ትበሃል። ክቡር ሓውና ከኣ ናትናኤል ኣለም ወዲ ኣሌ ብዝብል ሳጓ እዩ። ኣብ ካሜራማን ከኣ ነጋሲ ግርማይ፣ ምኩር ካሜራማን ኣብ ሳውት ሱዳን ጁባ ዘሎ እዩ። ሜሮን ሚካኤል፣ ወዲ ሚካኤል፣ ንሱ እውን ሓደ ካብቶም ምኩራት ካሜራማን እዩ። ሜሮን ሃድጉ እውን ሳልሳይ እዮም። እዞም ሰለስተ ምኩራት ካሜራማን ኣብ ሳውት ሱዳን ጁባ ርእሰ ከተማ ዝርከቡ፣ ከምኡ እውን ኣብ ዝተፈላለየ ናብ ካምፓላ ከይዶም እውን ስራሕ ዝሰርሑ ሰባት እዮም። ብስም ኩሎም ተኸታተልቲ ምስጋናይ ይቕርበሎም። ብዓቢኡ ኸኣ ነዚ ቦታ እዚ ዕድል ዝሃበና ኣብ ሳውት ሱዳን ጁባ ዝርከብ ቬኔሽያ ሆቴል ነመስግኖ። ብጸይትና ፌበን ኣርኣያ ተታሒዙ ዘሎ ሆቴል እዩ፣ ዓብዪ ሆቴል እዩ። ካብቶም ካብ ደገ መጺኦም ኣብዚ ሆቴል እዚ ዘዕርፉሉን ዝድሰቱሉን ፍቱው ዝኾነ ምዕቡል ዘመናዊ ሆቴል እዩ። ብስም ኩሎም ተኸታተልቲ ኸኣ ምስጋናይ የቕርበሎም። የቐንየልና፣ ነመስግን ይብል። ዳይረክተር ናይዚ መደብ እዚ ኸኣ ኣቤል ኣለም ኣለበ ዝብል ኣብ ሙሉእ ሳውት ሱዳን ወይ ጁባ ብኣለበ ዝፍለጥ፣ ኣብ ካምፓላ ኡጋንዳ ተኸይድኩም እውን ፍሉጥ፣ ኣብ ጀርመን ተኸይድኩም እውን ኣዝዩ ፍሉጥ ዝኾነ ዳይረክተር ኣለበ፣ ወቓዕ ክራርን ዳይረክተርን እዩ። ብስም ኩሎም ተኸታተልቲ ኸኣ ከመስግነኩም ይፈቱ። ባዕሉ ነዚ መደብ እዚ ሓሲቡ ዘካየዶ ሲኔማ ሰመረ ኸኣ ኣሬንጅ ገይሩ ነዚ ኩሉ ወጻኢታት ገይሩ ዘበሉ ኸኣ ብስም ኩሎም ተኸታተልቲ ከመስግነኩም ይፈቱ። ደጊምኩም ደጋጊምኩም እዚ ቻነል እዚ ወላ እኳ ብርክት ዝበለ ሳብስክራይበርስ እንተሃለዎ፣ ንቐጻሊ እውን መመሊሱ ዕቤት ንኸርኢ ኸኣ ላይክ፣ ሼር ኤንድ ኮመንት፣ ሳብስክራይብ ምግባር ከኣ ክትተሓባበሩና ኣቐዲመ ይምሕጸነኩም። ክቡራት ኣጋይሽና፣ ቦታኹም ክትሕዙልና የቐንየልና። ናብ ክነራኽቦም ዕድል ክንህቦም። Thank you። ኣብ ካልእ ኣጋጣሚ ሰላም የራኽበና። ሕራይ፣ ናትናኤል ኣለም፣ እንቋዕ ዕዉት ናይዚ መደብ እዚ ኮንካ። ንዓስከ፣ እስከ፣ እንቋዕ ሓጎሰካ። ክብርቲ ሓፍትና ዳናይት፣ እንቋዕ ሓጎሰኪ እስኺ ኸኣ። ኦኬ፣ እስከ እዚኣ ትመስል፣ እዚኣ ትመስል። ካሜራማን፣ እስከ፣ እስከ፣ ኩሉ እስከ ውሰደለይ። ኤኮ። እስከ፣ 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 ግለጽ። ከመይ ተሰሚዕካ ሕጂ? እስከ፣ እስከ። ብጣዕሚ ደስ ኢሉኒ ኣሎ። እዚኣ ትመስል ሉል ምርካበይ ብጣዕሚ ደስ ኢሉኒ ኣሎ። ብጣዕሚ ተሓጒሰ፣ ደስ ኢሉኒ። ብደይ ቀልዓለም ናይ መስቀል ህያብ ተወፊያትለይ ኣላ ማለት እዩ። እስኺ ኸ? ወላ ኣነ ኣቐዲመ እኳ ነጊረ ነይረ እንዴ፣ ግን ሕጉስቲ እየ፣ ብጣዕሚ ተሓጒሰ። ጉዕዞኹም ናበይ ሕጂ? ከም ዝመስለኒ ድራር ገለ ኢሉ ነይሩ ንሱ። እዋ። ኣነ ግን ዘምጻእክዎ ክስታይ የብለይን። ስለዚ ከድረኒ እየ ዝጽበ። መደብካ እንታይ እዩ ሕጂ? ከምዚ ዝበለቶ እዩ። ደስ ኢልና ክነምሲ ኢና። ርሑስ በዓል መስቀል ከኣ ይግበረልና ንኩልኹም ማለት እዩ። ጽቡቕ፣ ጽቡቕ። ደጊመ ደጋጊመ፣ ርሑስ ቅንያት በዓል መስቀል ይግበረልና ይብለኩም። ርሑስ ናይ ምዝንጋዕ ግዜ ሕጂ ክትሕልፉ እውን ኣነ ይምነየልኩም ማለት እዩ። ስለዚ፣ ደጊመ ደጋጊመ እንኳዕ ሓጎሰኩም፣ የቐንየልና። Thank you። ብሩኽ መዓልቲ ይግበረልና። ክቡራት ተኸታተልትና፣ መደባትና ኣብዚ ንዛዝም ኣለና። ኣብ ካልእ ኣጋጣሚ ብዝተፈለየ ትሕዝቶ፣ ብኻልኦት ዓይነት ዕዱማትን ወይ ካልእ መደብ እውን ከራኽበና ስለ ዝኽእል፣ ኣብዚ መደብ እዚ ቀጻሊ ምክትታል ክትገብሩ ደጊመ ደጋጊመ ብኣጋጣሚ ናይዚ ዕድል እዚ ይላበወኩም። ዝተረፈ ሰላም ጥዑም ይምነየልኩም። ሰላም፣ ከመይ ትኾኑ ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል? ካብ ስራሕ ክትኣቱን ክትወጽእን ኣብ ግንባራ ስዒምካ ብፍሉይ ነገር ርኢኻ ክትኣቱ ኣለካ። ደቅና ኣስማቶም ባዕለይ ከውፅኦም ዝደሊ። ኣስማቶም ከዓ ብንብረት ማለት እዩ። ብኬሪ፣ ቡሽ፣ ተባልኪ ከውፅኦም ዝደሊ። ከብድኻ ሸጥ ኣቢልካ። ሓንቲ ማን እንዳበላዕኻ ክኸውን ክኽእል ኣለዎ። ሪታ፣ እስከ መልሲ፣ መልሲ። ከመይ ትቕበሎ? ኣነ ኣብ ዓራት ደለኒ ፍሉይ ኣረኣእያ እንዲ፣ ፍሉይ ዓይነት ኣረኣእያ እዩ ደለኒ ኣብ ዓራት። ምስ ሓንቲ ጓል ኣንስተይቲ ኣብ ዓራት ደይበ ከዓ ልዕሊ ሸውዓተ ግዜ ገለ መለ ከይገበርኩ፣ ትኻስ ዝበሃል ኣይመፅንን። ሕጂ ንዓ ጸጋ ድዩ እዚ ወላ ከመይ እዩ? እዚኣ ክትበርሃለይ ደልየ ኣለኹ። ደሓን እዩ፣ ቁርቶ ይትልልና፣ ስጋዕ ሓሙሽተ ገለ በጽሐ። እስከ እታ ማይክሮፎን ሃብያ ንቁጽሪ ክልተ። እዛ ክትምልሰልካ ዝጸንሐት ቁጽሪ ሓደ። ከምኡ እኮ ዘይኮነስ፣ ግን ኩሉ እዚ በዚሑ እዩ። በዚሑ። እንታይ ይገብረክ? ኩሉ ዓቕሚ የብለይን። ዝተረፈ ሰላም ጥዑም።